ተቢዐ ከመይ ኣለኺ? እግዚኣብሔር ይመስገን ጽቡቕ ኣለኹ። ከመይ ኣሎ? ሰላም ድዩ ኩሉ? ቤላ፣ ቤላ። ህይወት? ህይወት ኣብኡ። ኣብ ኤርትራ ከለና ኣታ ክንኮ። ንወዲ ኣፈወርቂ ሒዝና። ሕጂ ንኣሕዋተይ ከኣ ሊያ፣ ፊልሞን፣ ሳይሞን፣ ሄበን፣ ሓንቲ ከኣ ቀንዲ ከኣ ብርክቲ ሓፍተይ ምስ ወዳ ምስ ብርሃነ ሰብኣያ። ሰላም እብለኩም ኣለኹ። ተኽኢልኩም ከኣ ተጋደሉ ንዕሚ ምጹ። ሰለስተ ኣዋልድ ምሳይ ክስቀላ፣ ተማሃዶ ከኣ ከውርዱና። በዚ ከንጥረክን እየ ከይትልክማና ኢለየን። እንዴት ኣለም ሽዑ እንታይ ኢላ? ምስ ኣውፀናዮ ንዕና በል ተመለስ ናብቲ ውግእ ተበልካ። ዋ፣ ፈሪሐ እንዳ ኺመነ ተቢዐ ኣይከይድን እየ። ምክንያቱ ብለ እዋ። ከውርዱና እዮም። ዓይንኽን ከይወፀክን ከይትልክማኒ ውረዳ። ውረዳ። ሽዓኣ ኣብ ክሻን ድስቲ ምስ ዓብለ ናይ ሰራዊት እዋ። ከምዚኣ ኢለ ተሓቢአ። እዋ። ባው፣ ኣንቲ ተቢዕ ብዘይ ሃዱኽ ተዋጊእኺ። እዋ። ስጋዕ ኣውረድክባኩም ደኣ ክውዳእኒ እንድቲ ኲናት ኢሎም መተና ኸዓ። ንሕና ኤርትራውያን ሓያላት እንዳ ኒሕ ኣለና። እዋ። ጥዑም ኢኻ ትብሎ። ብፍላይ ብዓድኻ ድመጸካን በዴኻን ካልእ ሕቶ እዩ። ሕጂ እውን ኣነ ዋላ ንዘን ኣንስቲ ሚተራ ኢኻ ዝፈለለን ክዋግኣ ክኸዳ እየን። ናብዛ ሃገርና እንድሕር ብሃገርናን ብባሕርናን ድመጽእ እሞ ኸዓ ካልእ ሕቶ እዩ። እንታይ፣ ሰምዕ፣ ኣብ ግዜ ኲናትሲ መስሓቕ ኣጋጣሚስ ርከብ ድኸውን? ገለ ዋይ፣ ኣብኡ እንዲ ደኣ ሰሓቕ ጸወታ ዘሎ። ኣብ ግዜ ኲናት? እዋ፣ ኣብ ግዜ ኲናት ኣጆኻ፣ ኣጆኻ ኢልና ምሽ ንዋጋእ፣ ዝግ ምስ በለኻ። ክርትም። ኣነ ኸዓ ሽሩፍን ጥቕሉልን ዝዛረብ ምስኦም፣ ከራስኖም እውዕል። እንታይ ነይሩ እስከ ገለ ካብኡ ትዝክርዮ ኣብ ግዜ ኲናት ዝነበረ መስሓቕ ኣጋጣሚታት ንዓኺ? እዚ ሕጂ ዘሎ ህልው እዋናዊ ኩነታት ትከታተልዮ ዶ ተቢዐይ? ሕጂ እውን ባሕሪ እዩ ዝበሃል ዘሎ። ህዝቢ ኤርትራ ኩላትና ወተሃደር ኢና። ዋላ እታ ዓባይ ወተሃደር እያ ንባዕላ። እዋ። ተረዲእካ? ኣብ ናይ ገድሊ ክንዕልል ከለና ከምዚ ጌርና፣ ከምዚ ጌርና ክንብል ከለና ደስ ይብለኒ። ሕጂ ተጋደልቲ ምሽ መጺኦም ናጽነት ኣምጺኦምልና። እዋ። ንሕና ከዓ ዋርሳይ ተባሂልና። ዋርሳይ። ሕጂ ኸ ነዞም ኣቆልዑትከ ተኬ ይውጽኤሎም። እንታይ ደኣ እሞኒ፣ ካብ ዘውፁለይ ኣብ ድፋዕ ደኣ እሞ እንታይ ክገብራ? ክቕበላ እየ እምበረ። ሓሪቐ። እዋ። ንእሽተይ ነይረ። ሓሪቐ፣ መሊሰ ኸዓ ማማ ክትሕዘኒ ኸዓ ብፍኒስራ ናይ ጥረ ኸዓ ሃዲመ ኸይደ። ሓፃር ስረ ገይረ፣ ሸበጥ በቃ፣ ክዳን የብለይ፣ መንደፈ የብለይ። ንሜዳ ምተሰለፍክ ዶ? ዋ፣ ወዲያው ተሓሰብካ ኢኻ። ኣብ ቀረባ እየ እምበር እቲኣ ክትብል ዘለኻ። ማዕረ ማዕረ ኢና። ንዓይ ሕጂ ዋላ ካላሽን ሒዘ ጠጠው ኢለ ክዋጋእ ከለኹ፣ ኣንተ እዛ ቆልዓ ብክፉእ ክትጠፍእ እያ ኢሉ እዩ ድምጥለኒ ነይሩ። ክኸውን ኣይብሉን ካብ። ኣብቲ ናይ ውግእ ኸዓ ኣነ ኸዓ ብጥይት ዘይኮንኩ ክወግኦም ደሊ ነይረ፣ ራስ ብራስ ክበኣሶም ጥራይ ደሊ ነይረ። ክትሕዝዮም። መኪትኪ ክጽቡቕ። እዋ። ሓደ ግዜ ዓሶ ሓየም መድሃኒተይ ከይወዳእኹ ንታዕሊ። ጽቡቕ ዕላል ዘሎ ተቢዐ። ክቡራት ተኸታተልትና፣ እንዳተዛነኹም ምቁር ዕላላት ናይ ተቢዐ ክትሰምዕዎ ትህልዉ ተስፋ እንዳገበርኩም፣ ንዝኾነ ዝህልወኩም ሃናጺ ርእይቶ ኣብ ቦታ ኮመንት ጸሓፉልና ኢኹም። ዕላልና ገና ቀጻሊ እዩ ዘለዎ፣ ምስዚ ትርእይዎ ዘለኹም ሽሻይ። ካልኣይ ወራር ናይ ዕለት 16 ኸዓ ዕላላ ኸዓ ብምሉእ ነብሰይ ከኣ ተሃሪመ ወጺአ። መንኪና ጸኒሕና ናብኡ ንድፋዕ ክኣትዋ፣ ሳልሳይ ወራር ምስ ተጀመረ። እዋ። ኣሃደይ ኣብ እዚ እግሪ መኸል እዮም ነይሮም። ምስዘይ ኣሃደይ ከኣ ደይበ ከኣ መሊሰ ከይደ ተዋጊአ። ኲናት ንተቢዕ እንታይ እዩ? ኲናት ንዓይ ኖርማል። መርዓ። መርዓ እዩ። እንታይ ደኣ ብሃገረይ እንድሕር ዝመጹኒ ኮይኖም መርዓ እያ። ክመውት ተኾይነስ ኣብ ዓሰብ ቅበሩኒ። ትደልዮ እሞ ዝጋዕካ። ነኻልብ እምበር ክንበቃ። ሕጂ ከምዚ ምስ ሰብ ዕዋላ፣ ከምዚ ውዒ ገለ ብሎ፣ እቲ ዕዋላ ውዒ ድብሎ፣ ንሱ እዩ ኸዓ ተባዕታይ፣ ሓያል። እዋ፣ ብዙሕ ነገር ስለ ዝረኣየካ ክትፍጽሞ ዘሎ። ደይከበደክ፣ ክትፍጽምዮ ደይከበደክሲ፣ ከተዕልለሉስ እንታይ እዩ? ኣነ እንታይ ደይ መሲልካ፣ ነቲ ኲናት ብጾትካ ትዝክር፣ ብዙሕ ነገር ኣሎ። ሲኮ ዳዓግተካ። ንሱ እዩ። ንክትገልጾ እኳ ደኣ እንታይ ጸገም ኣለካ? ኣነ ሕጂ ብዚ ዕለኩም ኣለኹ። ኣብቲ ናይ ብጾት ኢኹም ትዕልሉ ዘለኹም። ኣብ ደገ ወጺአ ምስቶም ጀምዓይ ግን ድሌተይ እየ ክዛረብ ድውዕል። በቃ፣ እዋ። ክጸርፎም፣ ክጸርፉኒ፣ ክጸርፎም፣ ክጸርፉኒ። ኣብቲ ናይ ሕማቕ ነገር እንድሕር ርኢኻ ኣብ ነብስኻ ዘሎ ኣብ ቆልዑ ክትርእዮ ኣይደልን ኢኻ። ትኽክል፣ እዋ። ሕጂ ንሶም ከኣ ፈቱኒ። ዋላ ሓሚመ እዘን ኣንስቲ ተታ ነዛ ዓመታ። ተቢዕ ጠፊኣትና ኢሎም እዮም ዝመፁ ዓበይቶም ኣሰብእቶም ገለመለ። ሕጂ ንነብሰይ ሕጂ ንሰብ ተኽቢርካ እንታይ ኢኻ ነብስኻ ኢኻ ትኽብር ዘለኻ። ናይ ብሓቂ እዋ። ንሰብ ተፈቲኻ ከዓ ሰብ ክፈትወካ እዩ። ከም ጠባይ ትኸዶ ተቢዕ። ተቢዕ። ሓንሳብ ከዓ ኣፍሮ ጢዛ ብሉኒ፣ ሓንሳብ ፈዛው ብሉኒ። ምሽ ተኣኪቦም ከምኡ እንደ ብሉ ሓሲበኩም ቅርፀይ ከሕሉ ደልየ ካብ ለባነኻ። ንሰብ ክፀልአኒ ይደልኒ። ሰብ ከዓ ብሓይልኻ ክፈትዎ፣ ዋላ ፀሊእኒ ከሎ ብሓይልኻ ክፈትዎ። እዚ ሕጂ እንታይ እዩ? እግዚኣብሔር ዝፈትዎ እዩ። እዋ፣ ናይ ብሓቂ። ሰብ ሕጂ ኣምላኽ ኣይትቀየም ብለካ ምሽ? ዋላ ተቐይምካ ከለኻ እግዚኣብሔር ኣይፈትዎን እዩ። ኖ፣ ሕጂ ስለምንታይ ምስ በልኩ ደቂ ሃደይ እንታይ ይብሉኒ መሲልካ? መትከላዊት እያ ኢልኒ። ኤርትራ ከይመቐለዋ ዋላ ምስ ጀማዓይ ዝነበሩ ደቂ ሃደይ ዋ ተቤ እንታይ እዩ ፀገምኪ? ደይትወፅእ ደኣ ንደገ ኢሎምኒ። እዛ ኤርትራ ከይመቐለዋ እባ። ኣብዚ ከዕልል ዘይመፅእ የለን መስለኒ፣ ክስሕቕ ዘይመፅእ ሰብ የለን ኣብዚ ገዛ። እስከ ዕልልና እስከ ገለ ድኾነ። ሕጂ ዓቕሎም ፀቢቦም ኣለዉ ደይዕሎም ደለኹ። ጀምዓ። በቃ ተወጢጦም ኣለዉ። ናበይ ጠፊአ ኢሎም። ገለ እስከ በልና ሕጂ። ዕላላት ኣብኡ ውትድርና ጥዑም እዩ ነይሩ። ንስሕቕ ንፃወት። እዛ ሳጓ መን ይውፅኢልኪ ተቢዐ? ሓዳር ጌርክ ዶ? ሓዳር ተራ ደቂ ኣንስትዮ ከመይ ድዩ መሲልካ? ኤርትራዊ ከሎ ጅግና እንድዩ ሰብኣይ እንድዩ። ከምዚ ክፈርሓ ኢለን ኣይሓስባን እየን። ማዕረ ወዳት እየን ክጋደላ ደልያ። ድፈርሓኻ ኣይኮናን። ኩሉ ግዜ ከዓ ከም ዝበልኩኻ ብሃገርና ድመፀናን ኣብ ገለ ድመፀናን እሰን ተብዓ ከማን ተመልሰን። ፓሬድ ወይ ገለገለ ኣይግድሰኒ እዩ። ወዲያው። ንዓኺ ከ ፀጊሙ ክፈልጥ ዶ? ኣብ ግዜ ኩናት ገለ ሽግር ክፈልጥ ዶ? ኣብ ከረን ደኣ እንኮለ ነተን ዕብይ ዝበላ ነበራ ማማ ትመፅእ ትርእየኒ። በጃኹም እዚኣ ሓንቲ ፍልጠ የብላን ከምዚ ከምዚ። ፓሬድ መፀኒ ሃየ ትታ ተገበርኩ። ተቢዒ ወግዕና ገና ቀፃሊ እዩ ዘሎ። ከመይ ኣለኺ? ሚዐ። ሚዐ ሚዐ። ብዓፋር ሚዐ። ጀምዓ ከመይ ትናፍቅዮም ኣለኺ ዶ? ዋ ግደ ተሓሰብካ ኢኻ። እንታይ እዮም ድብሉካ ሕጂ ኪተ ኢልክዮም? ክመፅእ እየ፣ ክምለስ እየ ሕጂ ከማን እብሎም። በቃ ክምለስ እየ። ወሾለ መፂእኽና ኣብኡ ክዓፍረሎም ሽሩፍን ጥቕሉን ክዛረብ ሊሊ ክኾነሎም። ኣባት ነብሰይ ክንሕክያ። እንታይ ደኣ ተሓሰብካ ኢኻ። እዚ ኮን ባዕሉ ፍርቂ ሓይልኻ እዩ። ብዘይካ ተቢዕ ካልእ እንታይ እዮም ዝፅውዑኺ? ሳጓ ኣለኪ ድዩ? ኣብ ህይወትኪ ተቢዐ ትናፍቕዮ ግዜ መዓስ ነይሩ ኸውን? ማራ ትናፍቕዮ እንተትምለስ ትብልዮ ግዜ ከም ሰብ። እንታይ እሞ እንተትምለስ ትብል ደኣ እሞ። ክትረኽብዮም ከለኺ እንታይ ይስምዓካ ሕጂ? ተዕልሉ ዶ ናይ ቀደም? እዋ ተወጢጦም ድዮም ዝመፁ ናብዚ ተወገቲቶም ከዕልሎም ተቢዕ ኣላ ዝብል። ሃገር ንዓኺ እንታይ ተቢዕ? ሃገር ጥዕምቲ ኤርትራ። እዋ ከም ኤርትራ ዝመስል ደሎ ብምሎም ዓለማት ንኤርትራ ደይኮኑ ደሎ ኣይትንክፍዋን እዮም፣ ግን ብዕንጨቲ ከማን ኣይረኽብዋን እዮም። ንዓኹም ኣብቲ ዘለኹም ኣብ ድፋዕ ዕድመን ጥዕናን ሃብኩም ብኒሕኩምን ጅግንነትኩምን ቅሰኑለይ። ቀዲማ ከዓ ንወዲ ኣፈወርቂ ከዓ ናተይ ንወዲ ኣፈወርቂ ጀብዓ ኢኻ ንሱ ሞባይል ብናቱ እንድያ መሊኣ ደላ። ትርሓስ በየነ ገብረሂወት እያ ትበሃል። ሓንቲ ካብቶም ምዑታት ኣባላት ሃገራዊ ኣገልግሎት ሓምሻይ ዙርያ እያ። ትርሓስ ካብ ወለዳ ኣቶ በየነን ወላዲታ ወይዘሮ መድህንን ኣብ 1982 ኣብ ኣስመራ ሰምበል እያ ተወሊዳ። እዋን ንእስነታ ካብ ኣወዳት መሳቱኣ ከይተፈለየት ከም ኩዕሾ፣ ኣጓያይ፣ ኣናጣጣር፣ ኣኹድርን ዝኣመሰሉ ጸወታታት እንዳተጻወተት ዋላ እውን ንፈውሲ ማዕላ ምስ ኣዋልድ ከይለገበት እያ ናብ ጉርዝውና ገጻ ዘምርሐት። እዋን ጉርዝውና እውን እንተኾነ ምስ ኣቦኣን ዓቢ ሓዋን ኣብ መደበር ዝርከብ ትካሎም ኣብ ስራሓት ጽርበት ሓጺንን ዕንጸይትን ተጸምደት። ወለዲ ትርሓስ ናይ ህዝባዊ ግንባር ውድባት ኮይኖም ነዊሕ እዮም ሰሪሖም። ሓደ እዋን ንሳ ቅድሚ ምውላዳ ኣብ ማርያም ግቢ ክልቲኦም ተኣሲሮም ዘስካሕክሕ ግፍዒ ወሪድዎም ምንባሩ ከይተነገራ ሕልፍ ክትብል ዝሰምዓቶ ዛንታ ወለዳ ነበረ። ኣብቲ ሽዑ ገዛኢ ዝነበረ ስርዓት ኢትዮጵያ ኣነ ዘይብል ጽልእን ቂምን ኣብ ኣእምሮኣ ዝሰፈረ። በቲ ሽዑ ዝሰረጸ ኣጸዋውዓ ሰራዊት ኢትዮጵያ ኣብ ሕብረተሰብ ኤርትራ ኣምሓሩ እንዳበለት ትሕንሕንን ትፍክርን ከም ዝነበረት መተዓቢታ ዝምስክርዎ ሓቂ እዩ። ድሕሪ ናጽነት ትርሓስ ኤርትራ ናጻ ኮይና፣ ናጽነታ ረኺባ ምስ ተባህለ፣ ናጽነት እንታይ ማለት እዩ ኢላ ንሓዋ ሓተተቶ። ሓዋ እውን ኣምሓሩ ዘይብላ ብተጋደልቲ ኣሕዋትና ትመሓደር ሃገር ኮይና ምስ በላ ዝያዳ ከም ዝተረድኣ እያ ትገልጽ። ሃገራዊ ኣገልግሎት ኮይኑ ትርሓስ ምስ ራብዓይ ዙርያ ሞሊቓ ንሳዋ ወሪዳ። ንእሽተይ ምስ ምንባራ ኣባላት ማእከል ስልጠና ቀልጢፎም እዮም ንገዝኣ መሊሶማ። ድሕሪኡ እውን ብዘይ ኣፍልጦ ወለዳን የሕዋታን ምስ ሓምሻይ ዙርያ ወረደት። ሽዑ እውን ኣባላት ማእከል ስልጠና ክመልስዋ እኳ ወሲኖም እንተነበሩ፣ እተን ከም ጓል ኣንስተይቲ ነቢዐን ዘይፈልጣ ኣዒንታ ብኽቱር ሕርቃን ነብዓ እሞ ምምላስ ከም ዝኣበየቶም ተዕልል። ኣባላት ማእከል ስልጠና እውን ውሳነኦም ቀይሮም ንታዕሊም ፈቐዱላ። ምስ ሓምሻይ ዙርያ ከኣ ግቡእ ወተሃደራውን ፖለቲካውን ትምህርቲ ቀሰመት። ድሒራ ኣብ ኮር 271 ኣብ ተዋጋኢ ሰራዊት ተመደበት። ኣብ 1998 ዝጀመረ ሰለስተ ክፋላት ወራር ወያነ ከኣ ካብ ተዋጋኢ ሰራዊት ክሳብ መድፋዓጂ ብሬን ብምዃን ኣብ እላላ፣ ባድመን ዓዲ በጊዖን ካልእን ብትብዓትን ጅግንነትን ተዋግአት። ትርሓስ በየነ ኣብቲ ኣብ ወርሒ 6 ናይ 98 ኣብ እላላ ኣንጻር ወተሃደራት ስርዓት ወያነ ዝነበረ ውግእ ብዕለት 14 ንዝበዝሐ ኣካላታ ዝበስዐ መውጋእቲ ኣጋጠማ። ትርሓስ ኣብ ኣሃዱኣ ክፍለ ሰራዊት 17 ንጥፍትን ውፍይትን ካብ ምዃና ዝተበገሰ፣ ምስ ወዶ ወዶ ባህሪኣን ሕሉፍ ትብዓታን ኣብ ግምት ዘእተወ ተቢዕ ዝብል ሳጓ ኣልጊቦምላ። ክሳብ ሎሚ ኸኣ ንስማ የህሲሳ ተቢዕ ተባሂላ ትጽዋዕ ኣላ። ኣባላት ሲነማ ሰመረ ንተቢዕ ናብ ገዝኣ ኸይድና ክነዕልላ ፈቲንና ኣለና እሞ፣ ከምቲ ኩሉ ግዜ እንብለኩም ሳብስክራይብ ብምግባር ነዚ ዕላል ክትቋደሱ ብኽብሪ ንዕድመኩም። እንተፈቲኹሞ ላይክ፣ ሼር ምግባር ኣይትሕመቑ። ንዝህልወኩም ርእይቶ ኸኣ ኣብ ቦታ ኮመንት እንዳገደፍኩም ተኸታተሉና።